ከክልተ ጀጋኑ ምስ ዘሰውኣ ስድራ እየ ተረኺበ ዘለኹ። ወይዘሮ ታሕጓስ ብርሃነ፣ ቁሸት እንታይ እየን? ማሾ ብርሃለይ። ጽቡቕ፣ ቁሸት ኣበይ? ቁሸት ክልተ ደቅኽን ከም ዘሰዋእኽን እውን ሓበሬታ በጺሕኒ ኣሎ እሞ፣ ዘሰዋእኽንኦም ደቅኽን መነ መን እዮም ዝበሃሉ? ጸጋይ ግደይ፣ ገርመስቀል መከተ። ኣይተ ኣብርሃለይ፣ መለስ ኣብርሃለይ። ኣይተ ኣብርሃለይ ሕዚ የለውን እኒአው። ንስኺ ኢኺ ተተኪእኺ መጺእኺ እኒኦ እሞ፣ እንታይ እዮም ኮይኖም ዝመጹ? ብሰንኪ ሓዘን ሓያል ሕማም ስለ ዝበጽሖ ክንቀሳቐስ ስለ ዘይኽእል ዓዲ ውዒሉ። ጽንዓት ይሃብክን። ኣብ ሃገረ እስራኤል ዝርከቡ ተወለድቲ ራማ ዓዲ ኣርባዕተ ዝኾኑ ኣሕዋትና 5,000፣ ማሻ እውን ያው ናይ ኣይተ ኣብርሃለይ ኪዳነ ልኡኽ ስለ ዝኾንኪ እዚኣ ናይ 5,000። ንስኻ እውን ጽቡቕ ኣብዚ ኣምጺኻ ንዓና ክትምግብ ንዓና የቐንየልና፣ የኽብረልና። ኣብ እስራኤል እኒሀው ኣሕዋትና ንዓና ደገፍ ዝገብሩልና ዘለዉ ካብ ጎንና ኣይፈለዩ፣ እንዳመስገና ኢና። ክብሪ ይሃበልና።